طعنا هبلي دق قوي تايمس دق مبيتي دعنا رنياخاتكم انا صبقني بطعمي زغابيري مسكن سخملا صبق همتلو عوي تسفانيني انكو عاد حنا مصاهم لافت غزا اسحاق غزا صوتا غزا مخري غزا دستايل الله دقناي لاف غزا تغارن ايرتراويان من مينو توب انكو عاد سلام مصاهم لما انتي فلي لولو تنكرون لول زعمات تحيز مصلخو تايل بهله لما انتي ها لا يرغورتي معلتي لما انتي انكو اتم رغورتي بسلام اوصحكم لا رغورتي معلتي اتو قطنتلا تسفا غورو تسفا يتقرصو صحن ترغور تسفا غورو انا متى يرمد زرا كلاتنا قطنتي ها حبيرنا خنرغبنا نعمتا نارغورت معلت حبيرنا انا خنخورو كمون بتعمي دس بسكول ابابا نخونه وهوتو سكولو همز غير بحدا يسكول اخوت لبلا سلسته قلع بحدا غيزه لولدت لني اتبال حفتنا بتعمي قعز بهراو صكين قع دس بلكي سكولكا استراتيجيكاوي نخونه هواي ولا لدايزي قد هنا سلسته بحدا غيزه مالت اي مزرزر قعدس ولكي مالتو اذا حفتي كمون منግስት ኢትዮጵያ ላው ትግራይ ሽማግለታ አስፈሪዶ ይባሃለው ናልብ ይጎሮ ናንጽህና ና ሰላም ይጎሮ ቅዱስ ይሰሚዑ አመረቴ ወለልና ይልባሃል ተመስገን ይልባሃል መጨረሻው ጽብቅ የርኤና እና ቀጸለ መስጉል ላይ ታይ ይልባሃለው ናይርክ ቪዲዮስያ ቀሪጹ ፖስቲትላ ለአንተ حفتنا ሓደ ህንዳው ኩያታ ሓደ أرماد كوياتا لزنا صلاين مسلاتا كمون بتعمي منغاغري خوين للو فيديو مصاتا عالمي لابل حنتي ادو مسولادا فقر حيزوا حنت عدس مسولاداس نا فقرت لكم دلخنا ودي ولادي يخونه يفقرو تخكلنيا فقري حيزوا مسولادا ولادا فقيرا مسولادا حدار الجبرت ادونيا اتبالامو ازيومن كالوت زمهورن ززناغون زسحقون زخريون كايبليوا ازيوم حيزا مصيو دقني كسام وداتام سايصنحو ابشروا نقصد اوز مسلي تريوا لكم حفتنا بحاده غزي سلسته تعدلتي سلسته قلعيا كتول تخيلانيا فتاري بتو يعوي لخي انكو بسلام تقلاقلخي طعمي دسيل بك كوا املاك اقلاقلكي يعويوم ويتايعويوم يلبال بقصلنا ረጎርት ማልቲ ዛሬ የወፍራሞች ቀን ነው እስኪ ይሄንን ቪዲዮ ለዛ ለወፍራሙ ጓደኞቻችሁ ላኩላቸው ዛሬ ባለም አቀፍ ደረጃ የወፍራሞች ቀን እጅግ በድምቀት እየተከበረ ይገኛል ወፍራሞች የዋህና አስተዋይ ናቸው ይባላል በዚህ ሐሳብ ምን ያህሎቻችሁ ተስማማላችሁ ባለም ላይ እንግዲህ ወፋፍራም ሰዎች ከ1 ቢሊዮን በላይ እንደሆኑ ይነገራል ይህ ቀን ታዲያ ብዙ ወፋፍራም የሆኑ ሰዎችም የሚያወፍር ነገር ሳይበሉ የሚውሉበት ቀንም ነው ተብሏል ወፍረት ለብዙ በሽታዎች የሚያጋለጥ ሲሆን ከዚህ ውስጥም የልብ ህመም ስኳር በሽታ ተጠቃሾች ሲሆኑ ዛሬ እንኳን የሚያወፍር ነገር አትብሉ በጣም ይልገርም ዚያቱም ረጎርት ይስምዑ ዚያ حظوا ذا قال زيا اوكي برغورتي من كان نغورو انا كاز غابير مسكن رغورتي عرفتي يبلي عرفتي على هابي على توي وانت في يوم غابير مسكن اي تسمعوا على هابي سلازي رغودي باي ذا واي حمامي دكسات نحنا نرغورتلنا دس يلنا مالتي زمرغات صبغي ግን በመጠን ኾንየው ተፈጥራዊ ነገር ሐልዩ ኾንየው በይስል ካዙ ከመጠን ላዕል ርጉዲ ህማሙ ይልገድድ ካብ ጥዕንኡ ሞ ለማ አንቲ ሼር ጎርሎም ደቅነይ ሜንሽን ገርዎም ተም ረጎርት ልባል ዓረፍቱ ማለትዩ ንቀጽል አዋል ተሐሚሰን አለዋ ይባሃሉ አቤን ነው አይግርግር አለዋ ይባሃሉ አቤን መስተይሰት ያለዋ ይባሃሉ ሐቢርና ንራየን طعم يو القرب
بقى إني بقى እሺ ንቀጽል ደቅናይ ብጣዕሚ ትውልገርም ናይ ሎማ ዓንቲ ፕሮግራም ድማ ለፍቅረኛኣ ሓንቲ ጓል ለፍቅረኛኣ ኣብ ናይ መዓልተ ውልደቱ ማለት ያው ውልደቱ መዓልቲ ድንግል ጓል ሰርፕራይዝ ገራቶ ይኹም ዶ ድንግል ጓል ሲ ለፍቅረኛ ሰርፕራይዝ ገራታ መዓልተ ውልደቱ ንስማ ይንቀጽል ስጦታውን ከመመልከቱ በፊት አይኑ ተጋርዶ ነበር። ሚስት እንግዲህ ለባሏ የሚገርም አስገራሚ ስጦታ ሰጥተዋለች። ይህም ለልደቱ የሚሆን የድንግል ሴት ስጦታ ነው። በዚህም ባልየው ተገርሟል። በሚስቱ ፍቅርና ታማኝነት እንደዚሁ እምነት ተደንቋል ነው የተባለው። በዚህ ዓለማችን በጦርነት በታመሰችበት ሰዓት ላይ ይህ ዜና አነጋጋሪ መሆኑም እንግዲህ ልዩ ትኩረትን ስቧል ማለት ነው። ሚስት ለባል ለልደቱ የሚሆን የድንግል ሴት ስጦታ ነው እንግዲህ የሰጠችው። እናንተ ለልደታችሁ ምን አይነት የተለየ ስጦታ ተሰጥቷችሁ ያውቃል? እንደዚህ አይነት ስጦታ ቢቀርብላችሁ ምን ታረጋላችሁ? ለማንኛውም ሐሳብና አስተያየቶቻችሁ ኮሜንት ላይ ጻፉልን። አመይ ታይቱን ዋዚያ ለፍቅረኛስ ድንግል ጓል ሰርፕራይዝ ጾታ ካ ጉድ ዩስ ወይስ ሞራል ባሃው ውሁተዩ السخيتة تغني وي السخيتة تغني فقرانيا خا وي الفقرانيا خي سطوتا دنجل ودي وي دنجل قاللكم تهودو الطيب او كومنت صحفوا لي تنغا غورلو زعلا غوروزي امنت ديا هزي امنت دي نيوا افتودس وايس انتن ينيوا افتودي نقاتل شي تو لما عندي جود وين ترقيونيا مالتي بتعمي أنا لو علي دنقصكم يا مريم سمعه هو حنتادو مسولدا حدار جيرا مسولدا فقر حزوا نا عبيرنا نسمعيه እቺናት የገዛ ልጇን ታፈቅረውና የገዛ ልጇን ታገባዋለች። ምን እንደተፈጠረ በስነ ስርዓት ላስረዳችሁ። እቺናት እንግዲህ ስሟ ስቴፋኒ ይባላል እና ገና በልጅነቷ ነበር የፈነዳችው እና ገና 18 ዓመት እንኳን ሳይሞላት ከወንድ ጋር ግንኙነት ጀምራ ታረግዝና ትወልዳለች። ነገር ግን በሰዓቱ በነበረባት የተለያዩ ሱሶች መጠጥና ምን ምክንያት ልጇን ማሳደግ ባለመቻሏ ለፍቅረኛዋ ቤተሰቦች ልጇን ትሰጥና የፍቅረኛዋ ቤተሰቦች ልጇን ማሳደግ ይጀምራሉ። እሷም ደግሞ ልጇን ረስታ ነገር ዓለሙን ትታ የሱስ ህይወቷን በጣም ትገፋበታለች። እናም በተደጋጋሚ ጊዜ እስር ቤት ገብታ ታውቃለች። እንዲሁም የተለያዩ ነገሮችን አድርጋ ከጨረሰች በኋላ ወደ ራሷ በምትመለስበት ሰዓት ላይ እድሜዋ እንደሄደ ትገነዘባለች። በዚህ ሰዓት ነበረ የ26 ዓመቱን መልካሙን ስቴፋኒን የተዋወቀችው እና እሷም ከስቴፋኒ ጋር ጥብቅ ትላለች። እሱም ግን እቺ ሴት ተመችታው ነበረ። አብረው የተለያዩ ጊዜዎችን ማሳለፍ ይጀምራሉ። ይሄ ሰውዬ ከዚህ ሴትዮ ጋር የሚያሳልፈው ጊዜ በጣም ተመችቶት ነበረ። ነገር ግን እናቱ እንደሆነች በፍጹም አላወቀም ነበር እና ነገሮች በጣም ይሄዱና ወደ ትዳሩ ላይ ይገባሉ። በስነ ስርዓት ይገባሉ። እናም ተጋብተው እየኖሩ ሳለ በድንገት በአንድ አጋጣሚ እዚህ ሁለት ሰዎች እናትና ልጅ እንደሆኑ መጀመሪያ እሱ ነበር የደረሰበት። በደረሰበትም ሰዓት በጣም ነበር የደነገጠው። እናትየውንም ማለትም የዛኔ ሚስቱን ይነግራታል። እሷም በጣም ትደነግጥና ነገሮች በሚያጣሩበት ሰዓት ላይ የምር እናቱ እንደሆነች ይደርስበታል። እሱ ከእድሜው በጣም ከፍ የምትል ሴት ስለነበረች ነገሩን ከሁሉም ሰው ደብቆ ነበረ። ትዳሩንም እሷ ጋር ግንኙነት መጀመሩንም ከሁሉም ሰው ደብቆ ነበረ ሲያደርግ ነበር እና ወዲያውኑ ነበረ ትዳራቸውን ያፈረሱት። ጥሩነቱ በጊዜ ነበር የደረሱት። አስባችሁታል? እነዚህ ሁለት ሰዎች ቢወልዱ እናትና ልጅ ቢወልዱ የሚወለደው ልጅ ምን እንደሚሆን አስቡት። አባትየው ለሚወለደው ልጅ አባትም ወንድምም ይሁን። እስቲ ደግሞ እናንተ እናትየው ለሚወለደው ልጅ ምንና ምን ትሆን እንደነበረ ኮሜንት ላይ ዓለም እዝጊዮ አታ እዝጊዮ ይለብል አሕዋተይ እዝጊዮ ይለብል ዋይ نغاصلش شمغلنا ليخ يبال ابي احمد شمغلنا تلاخو منغس ኢትዮጵያ ንጊዜያ መምሐዳር ትግራይን ህወሓትን ዕላ በዝኾነ መገዲ ነፋኖ ሻዕብያ ንኽቃወሙ በምላሹ ድማ ምዕራብ ትግራይ ናብ ትግራይ ንኽምለስ ሓተ ሽምግልና ከም ተጀመረ ተሰሚዑ እዋናውን ተኮሰን ሓበሬታ ብሰዓቱ ንምርካብ ፈለው ሪፖስት ላይክ ሼር ቦርታ እዚ ሽምግልና ዝመፀ ድማ ቤት ምኽሪ ፌደሬሽን ዝወሰነ ውሳነ በተጋሩን ልሂቃን ኣምሓሩን ድሕረ ዝርአየ መሕዝነት ዝመፀ እዩ ተባሂሉ
እቲ ሽምግልና ብሰብ ሃፍቲ እናተግበረ ከም ዘሎ ድሕሪ ምግላጽ ነዚ ዝመርሕ ድማ ድሕንነት መከላከያ ኢትዮጵያ ተባሂሉ ከተምሓሩን ብርክት ዝበሉ ናይ ኦሮሞ ተወለድቲ ሰብ ሃፍትን በጽሑፍን በስልክን ንክሸማገሉ መልእኽቲ ዘቕርቡ እንትኾን መንግስቲ ኢትዮጵያ ንትግራይ ዘቕርቡ ቅድመ ኩነት እውን ዝሓትት እዩ ተባሂሉ በዚ መሰረት ድማ ውሳነ ቤት ምክሪ ፌደሬሽን መንግስቲ ኢትዮጵያ ክሰኻኸል ክገብርን ግዝኣት ትግራይ ቅድመ ጦርነት ናብ ዝነበሮ ክምለስ ከም ዝገበር ተሓቢሩ ብወገን ትግራይ ድማ ንብልጽግና ምውጓኢ ስሕተት እዩ ነይሩ ክብል ንኤርትራን ፋኖን ይሰርሕ ከም ዝነበረ ድማ ብዕላው ክቃወሙን እዚ ድማ ጥሕሰት ሕገ መንግስቲ ክብል ዝብሉን እዮም እዚ ውሳነ ክውስን መንግስቲ ኢትዮጵያ ዝገበሩ ድማ ቅድመ ምድላው ጦርነት ኣብ ዝገብረሉ እዋን ዝገበርኽዎ ናይ ጦርነት ምድላው እኹል ኣይኮነን ምውሃድ ሰራዊተይ ኣዕጋባ ኣይኮነን ብምባል ጸላተይ ካብ ዝብሎም ወገናት ቀዲሞ መጥቃዕቲ ከይፍጸመሉ ግዜ ንምግዛእ ዝተገበረ ከም ዝኾነ እዩ እቶም ሽማግለ ድማ ነዚ ምፍጻም ናብ ትግራይ ከይተጓዓዙ በስልክን በጽሑፍን ዘቕርብዎ ዘለዉ ምሕጽንታ ድማ ንሰራዊት ትግራይ ከም ዝኾነ እዩ ጸብጻብ ኢትዮ ፎረም ዘመላኽት ብጣዕሚ እዩ ደስ ይብል ብጣዕሚ ቆንጆ ብጣዕሚ ጽቡቕ ሓሳብ ብጣዕሚ እዚ የምንሎ እዩ ይባሃል ጎይታ የምንሎ እዩ ደቅነይ ሰላም ይጎረልና ሞልዩ አታሱ ያደይና ያታ አታናፊና ያታ አታስቁ ካታ ብፍቅር ያታ hamzu በቃ ሶ ካላብ ደስ ለለካታ ብጣዕሚ ያታ አታሰባጎዙ ከነብራታ ወደ ባይ የሞንሎ እዩ ንቀጽል ደቅነይ يا ما تاكل نيو اقوى ما دي خلق بار جميل خا والكي تتري لك يكون تطيع والكي تتري لك كاميرا ها لازا غزازي على اتو ما قال اتو يبرجو مي لك كانيرا دو حزله زي አይደል ካናጋ ተስካ ከዘገዛዚ አቶት ቶት አለ ጓላ አይደል غزازي انا ما لا ወጥ ላበይ خد ها እሳት ወጥ ሩዚ ዛርቲ እንደግ ለግለ ሆገዳ ዝዋል ዓዚ ንቀጽል ሽደቅነይ ታይል ባሎ ሓደ ፓኪስታናዊ ወዲ ለሓንቲ ሓበሻ ናይ ስዲ ቪዲዮ ቆሪጹ ለቂቅዋ ይባሃል ማለት እዩ ብጣዕሚ መነጋገር ኮይኑ ሎ ቪዲዮ እዩ ሓቢርና ንራዮ ዛብ ላዕት ወደሎም ፓኪስታና ወዲ ናይዛ ኢትዮጵያዊት ጓላንሴቲ ናይ ስዲ ቪዲዮ ብሶሻል ሚዲያ ምዘርግሓ ኣብ ውሽጢ ሓደ ሰዓት ዘይመለ ልዕሊ 6 ሚልዮን ህዝቢ ምርኣይ ሪከርድ ሰራ ዘላ እዚ ቪድዮ እዚ ከመይ ከም ዝተፈጠረ ክሳብ መወዳእታ ምስ ኣይጽንሖ ክዕለኩም ፈለማን እዚ ገዛ ሓደሽ ሰንኩም ፎሎው ግበሩ ላይክ ግበሩ ሸር ግበሩ ሓሳብኩም ኣብ ኮሜንት ኣፍሱለይ ኮፒ ሊንክ ሪፖስት ግበሩ እዚ ቪድዮ እዚ ግን ሓደራኩም ላይክ ይግበርኩም ከይተሓልፉ ሸር እውን ግበርለይ ንደቂ ኣንስትዮ ሃገርና ኣዝዩ ክጠቅም ስለ ዝኽእል ማለት እዩ ናብቲ ቪድዮ ከይድ ከለኹ እዚ ትሪዎ ዘለኹም ወዲ ቭሎገር ናይ ፓኪስታን ካብቶም ኣለው ዝበሃል ቭሎገር ሓደ እዩ ብፌስቡክ ልዕሊ 1.9 ሚልዮን ሰዓብቲ ዘለዎ እዩ ነገር ግን ናብ ኢትዮጵያ ቫኬሽን ወይ ድማ ብቭሎገር መልክዕ ከይዱ ነይሩ ነገር ግን ኣብቲ ኣብ ኢትዮጵያ ብርክት ዝበሉ ቦታታት ሃውፁ ዋላውን ብርክት ዝበሉ ሰባት ተላልዩ ስለ ዝኾነ ካብተን ዝተላለዩ ደቂ ኣንስትዮ ሓንቲ እዚኣ እያ ማለት እዩ ጓላንሲ እዚኣ ምስኡ ፅቡቅ ሪሌሽንሽፕ ብምግባር ዋላውን ንሱ እውን ዝደለዮ ሓታ ንሳውን ዝደለየቶ ተሓትት ብዝኾነ ፅቡቅ ሪሌሽንሽፕ ነይሮም ኣብዚ ወቅቲ እዚ እዚ ወዲ እዚ ኣብ ጸልማት ቦታ ኣትዩ ናይ ስዲ ይገብሩ ማለት እዩ ናይ ስዲ ምስ ገብሩ ድማ እቲ ቪድዮ ንሳ ትፍለጥ ኣይትፍለጥ ብዘይገድስ ቪድዮ ቀሪጽዋ ማለት እዩ ቪድዮ ምስ ቀረጻ እቲ ቪድዮ ዝቀረጻ ድማ ናብ ናይ ሂንድን ናብ ናይ ፓኪስታን ናይ ስዲ ቪድዮ ዝልቀቕሉ ዝተለቀቀ ኣብ ውሽጢ ሓደ ሰዓት ዘይመለ ልዕሊ 6 ሚልዮን ተራእዩ ሪከርድ ሰራ ማለት እዩ እዚ ዜና እዚ ወይ ድማ ተትገብር ከይድካ ወይ ዜና እዚ ኣብር ክካየት ተልኩኒ ዛብያ ዘሎ ወዲ ትሪኦ ዘለኹም ንሱ ጽቡቕ ገይረ ገሊጹ ወይ ወረዳ ኣነ እቲ ዘስከፍ ገዲፈ እቲ ንዓና ክምህር ዝኽእል ነገር ዝናገረኩም ዘለኹ ስለዚ እዚ ወዲ እዚ ቀጥታ በቲ ሶሻል ሚዲያ በቲ ናይ ስዲ ቪድዮ ዝለቀቐሉ ስለቀqa ጓላንሴት እዚኣ ብዙሕ ሰብ ሪእዋ ኣብ ልዕሊኡ ኣብቲ ኮሜንት ድማ እቶም ደቂ ዓዱ ወይ ድማ እቶም ናይ ስዲ ዝሪኡ ተኸታተልቲ ሰባት ድማ ነዛ ህበይሲ ጽቡቕ ጌርካ ሂብካያ ብምባል ኣብቲ ኮሜንት ፅሑፍ ነይሮም ክብል እዚ ሓውና ይገልጽ ነይሩ ማለት እዩ ብዝኾነ ካብ ቪድዮ እዚ ክንማሃሮ ዝግበአና ነገር ሓደ ስፔሻሊ ንደቂ ዓድና ማለት እዩ ዝኾነ ይኹን ጻዕዳ ናብ ሃገርና ክኣቱ ከሎ ቆርበቱ ጻዕዳ ስለ ዝኾነ ሃብታም ማለት ኣይኮነን ቆርበቱ ጻዕዳ ስለ ዝኾነ ንጹህ ማለት ኣይኮነን ስለዚ ልዑል ጥንቃቄ ክትገብራ ዝግባእክ ነገር ሎሚ ብመነጽር ወይ ድማ ኣብ ክዳን ዝልጠፉ ኣዝዮም ሓደገኛታት ዝኾኑ ካሜራታት ኣለዉ እዞም ካሜራታት እዚኣቶም ንዓኽን ናብ ሓደጋ ናብ ሪስክ ከእትውኩም ይኽእሉ ኢለ ይሓስብ ስለዚ ናብ ዓድና ዝመፁ ኩሎም ጻዓዱ
ብጣዕሚ ጥንቃቄ ክገብራ ትኽእል ኣለክን ጻዕዳ ስለ ዝኾነ ገንዘብ ክበናይ ወይ ድማ ክሕግዘና ይናበልክን ህይወትክን ኣብ ሓደጋ ከይተእትዋ ንባዕልክን ተጠሪፍክን ንህዝብክን ንዓድክን ንቤተሰብክን ከይተጠርፋ ሓደራ ክብለክን ፈቱ ከመይ ሕጂ እውን ናብ ዝተፈላለዩ ናይ ኣፍሪካ ሃገራት ሓደ ወዲ ከም ገይሩ ኣብ ሓዳርን ምስ ውላድን ምስ ገለመልየን ብዙሕ ኣድላይ ዘይኮኑ ሕማቃት ግብርታት ዝሰርሐ ሓደ ወዲ እውን ይፈለጥ ይዝክር ማለት ስለዚ በጃኽን ልዑል ጥንቃቐ ግበራ ንገንዘብ ኢልክን ህይወትክን ንገንዘብ ኢልክን ክብርክን ኣይተጥፋ ዓድክን ኣይተጥፋ ሃይማኖትክን ባህልክን ኣይተጥፋ ፕሊስ ካብዛ ጓል እዚኣ ክትመሃራ ተስፋ ይግብር ማለት እዩ እሺ ደቅናይ ብጣዕሚ ይልሕዝን መብራት ጠፊያትን ብኢደ ሒዘያ እኛ ክትሪእዋ ኣለኹም መብራህቲ ስርሖም ኣይገድፉ ንሕና እውን ስራሕና ይንገድፍ ማለት እዩ ኩላትና ስራሕና ንገድፊ ዝሮ ዝሮ ክውዳእ እየ ሰምዒኹም ኢኹም እቲ ፓኪስታናዊ ለሓንቲ ሓበሻ ልገበራ ማለት እዩ ስለዚ ኣሕዋትና ተጠንቀቃ እዩ በቃ ከዚ ካብ ናደገ ሰብ ለይኮንክን ጥራሕ ተጠንቀቃ ካብ ውሽጢ ዓዲ ልግኖ ያወዳት ለተጠንቀቃ ኩሉ ወዲ ማዕረ ይኮነ በይዘው ኩሉ ማዕረ ይኮነ ስለዚ ጥንቃቄ ገበራ ደቅናይ ደቅ ኣቦይ ደቅ ጎረቤተይ ኩልኹም ኣብኡ ዘለኹም ማለት እዩ እሽካዕ ከዚ ምሳይ መፅናሕኩም ደስ ይብለኒ ብጣዕሚ ሼር ላይክ ሰብስክራይብ ምግባር ኣይትረስዑ ናይ ሎማዓንቲ ዝነበረና ፕሮግራም ውዕለና ዝመስል ነይሩ ደቅና ብቐፃሊ ክሳብ ንራኸብ ብሓሙሽተ ፃብዕተይ ቻው ፈትወኩም እየ